ክቡራት ተኸታተልቲ መደብና፣ ከመይ ኢልኩም ቀኒኹም? እዚ ኣልኮምፒስ ትግርኛ መደብ 50 ደቂቕ ፍሉይ መደብ እዩ። ብምኽንያት በዓል ትንሳኤ ምኽንያት ብምግባር መደብ ኣልኮምፒስ ኣብ ክፍሊ ምድላውና ብውሽጠና ዝተዳለወ ፍሉይ መደብ ብምኽንያት መዓልቲ ትንሳኤ ኣብዚ መዓልቲ ትንሳኤ መዓልቲ ንፍንዎ መደብ እዩ። ንኹልኹም ተኸታተልቲ መደብና መሪጽኩም ስለ ትከታተሉናን ትዕዘቡናን ብሽመይን ብሽም ኩሎም ተኸታተልቲ መደብናን ከምኡ እውን መሳርሕተይን ከመስግነኩም ይፈቱ። ኣብ ናይ ሎማዓንቲ ፍሉይ መደብና ኣብ ውሽጠና ዘለዉ ሰራሕተኛታት ብምልኦም ኣብዚ ናይ ፍሉይ ፕሮግራም መደብ ተኻፊሎም ኣለዉ። ብፍላይ ከዓ ንክልተ ካብ ኣባላት ናይ መደብና ናይ ሎሚ ኣብዚ ዘተ ኣጋይሽናን ዝተፈላለየ ዘለዎም ዓቕምታትን ምኽንያት ብምግባር ነዚ ናይ ኣውደ ዓመት ፕሮግራም ምሳና ክጸንሑ እዮም። እዚ ድሕሪ ምባል ንሎሚ ቀዳማይ ጋሻና፣ ክልተ ጋይሽ ክህልውና እዮም። ኣብ ኣልኮምፒስ ምድላዋት ዝሰርሕ፣ ብፍላይ ከዓ ኣብ ዜና ከም ትከታተልዎ ሶኒ መዓልቲ ዜና ዝፍኑ ሓውና ንያት ሚካኤል ነዚ ናይ ቀዳማይ ክፋል ጋሻና ኮይኑ ኣሎ። ምስ ንያት ንገብሮ ዕላል ክህሉ እዩ። ብሩኽ ምክትታል ንኹልኹም ተኸታተልቲ መደብና። ደጊመ ርሑስ ኣውደ ዓመት ንኹልኹም ምእመናን ክብል ይደሊ። ይቐኒልና ንያት፣ ርሑስ ኣውደ ዓመት፣ እንኳዕ ደሓን መጻኻ። ሓውና ንያት፣ ብሓፈሽኡ ኣውደ ዓመት እዩ። ብዙሕ ግዜ ምናልባት ኣብ ዜና፣ ብዜና ክላለይ ከሎ ሰብ ዘርእዮን ዝህቦ ተልእኾን ወይ እውን ዝጥቀመሉ ገባባትን ኣሎ። እዚ ግን ናይ ኣውደ ዓመት መደብ ስለ ዝኾነ ዕላል እዩ ክኸውን። ከምቲ ሰብ ኣብ ገገዝኡ ቡን ኣፍሊሑ ድዩ መኣዲ ቀሪቡ ድዩ ዘዕልሎ፣ ኣብዚ እውን ንሕና ሞያዊ ዕላል ክንገብር ኢና። ጽቡቕ። ንያት፣ ኣብ ዓለም ናይ ጆርናሊዝም ብሓፈሽኡ፣ ኣብ ስነ ጥበብ፣ ኣብቲ ኣርት ሒዝካዮ ዘለኻ ጆርናሊዝም ካብ መዓስን ብኸመይ ኣገባብን እዩ ኣብ ድሌትን ኣብ ናትካ ጦብላሕታን መጺኡ? ኦኬ፣ ኣብ እቲ ድሌት ካብ ቀደም እዩ ነይሩ። ካብ ኣብ ኤርትራ ኣትሒዝካ ማለት እዩ። ብፍላይ ዓርኪ ነይርኒ ጋዜጠኛ ፍናን ኣለምሰገድ ዝበሃል። ምስኡ ብምሒር ምኻድ እቲ ናይ ፍቕሪ ጋዜጠኛት፣ እቲ ፍቕሪ ግጥሚ ምጽሓፍ፣ ድርሰት፣ ካልእ ካልእ ስነ ጥበብን ምስኡ ብምሒር ምኻድሲ እንታይ ለጊብኒ። ሕጂ ምስኡ ኸኣ እንዳ ዜና ይኸይድ ስለ ዝነበርኩ፣ ኣብኡ ዝሰርሖ ዝነበረ ኣክቲቪቲታት፣ እቲ ሓደሽቲ ዜናታት ዝለዋወጥዎ ዝነበረ፣ ሰዓት ኣኺሉ ስቱድዮ እተዎ፣ ብቐጥታ ይኽፍኖ፣ ገለገለ ዝብል ነገራት ብምሉእ እንታይ ገይርኒ፣ ስምዒት የሕዲርለይ። ካብኡ ንኔው ሽዑ ኣብ ኣርት ትምህርቲ መሪጸ ኣይተዓወትኩን። ኣብ ሽወደን ግን ረኺበዮ ማለት እዩ እቲ ሞያ። ኣብ ውሽጥኻ ነይሩ ዶ? ማለትሲ ትምኒት፣ ንኣብነት ኣነ ጋዜጠኛ ክኸውን ከለኹ፣ ክጅምር ከለኹ ኣነ ነቦይ ጋዜጣ የንብበሉ ነይረ፣ ዓው ኢለ የንብበሉ ነይረ። ሓደ ካብቲ ኣቦይ ከተባብዓኒ ከሎ፣ ነቲ ጋዜጠኝነት ሞያ ክብሎ ከለኹ ብናይ ኣቦይ እዚ ድምጽኻስ ጥዑም ንንባብ ክብለኒ ከሎ ንእሽተይ ከለኹ ይተባባዕ ነይረ። እቲ ደሓር ሰፊሕ ታሪኽ ኣለዎ ናብ ጋዜጠኝነት ክመጽእ እንከለኹ ማለት እዩ። እስኻ እውን በጋጣሚ ናይ ፍናን ስራሕ ምኽንያት ብምግባር ዓርክኻ ብምንባሩ ኣብቲ ዜና እውን ትመላለስ ስለ ዝነበርካ ብኸምኡ ኣቢሉ ኣሎ። ክትመሃር ፈቲንካ ዶ? ቀንዲ ዕላማይ ኣብ ትምህርቲ ብጆርናሊስት እየ ክውዳእ ሓሲበ ነይረ። ብኡ ምኽንያት እየ ከዓ ኣርት መሪፀ። ሳይንስን ኣርትን ዝበሃል ኣሎ። ኣብ ሳይንስ ድሕሪ ኣቲኻ ብዛዕባ ባዮሎጂ ካልእ ካልእ ነገራትን ኣፅኒዕኻ ክትውድእ ኢኻ። ኣብ ኣርት ኣቲኻ ከዓ ኣብ ኮሌጅ ዓዲ ቀይሕ ኣቲኻ ኢኻ እቲ ትምህርቲ ናይ ጆርናሊስት ትውድኦ። ምሳይ ዝነበሩ ኣብዚ ሕጂ ግዜ ኣብ ኤረ ቲቪ ዝሰርሑ ኣለዉ። ኣብ ሳዋ ምሳይ ዘፅንዑ ዝነበሩ ንጋዜጠኛት ማለት እዩ። ግን ኣይኮነን። ከመይ ረኺብካዮ? ንኣብነት ኣብ ሽወደን ስቱድዮ ናይ መጀመርያኻ ኣይኮነን። ብቕድሚኡ ዝፈልጦ ዝረኣኽዎ ናይ ቤተክርስትያን ኣገልግሎት እውን ኣሎ። ኣብኡ እውን ክነዕልል ኢና። እዋ። ኣብ ቅድሚ ካሜራ ብዙሕ ሽግራት ኣሎ። ንኣብነት ጆርናሊዝም ብዙሓት ሴክተራት፣ ብዙሓት ክፋላት እዩ ዘለዎ። ኣብ ቅድሚ ካሜራ ኣብ ትመጻሉ እዋን ግን ብመጠን እቲ ዝሕልፎ መልእኽቲ ብቴሌቪዥን፣ ምኽንያቱ ድምፂ፣ ፅሑፍ፣ ቪዥዋል ወይ ከዓ ስእሊ ብሓንሳብ ዝመሓላለፍሉ፣ ከመይ ደፊርካዮ ንዕኡ? ብጣዕሚ ከቢድ። ካሜራ ብጣዕሚ ከቢድ። ድሕሪ ካሜራ ኮንካ ድላይካ ርእይቶ ክትህብ ትኽእል፣ ድላይካ ክትዛረብ ትኽእል፣ ድላይካ ነገራት ክትብል ትኽእል ኢኻ። ካሜራ ግን ብዙሕ ነገራት ኢኻ ትሓስብ። ሓደ ብዛዕባ እቲ ካሜራ ትሓስብ፣ ካልኣይ ከዓኒ ብዛዕባ እቲ ዝሰምዓካ ዘሎ ሰብ ትሓስብ። ተተጋግየስ እንታይ ክብለኒ እዩ? ወይ ከዓኒ ሓሳብካ እንዳተኸፋፈለ ኢኻ ተንብብ ማለት እዩ። ብዝያዳ ግን ካሜራ ብጣዕሚ እዩ ከቢድ። ብፍላይ እቶም ኣብ ካሜራ ብብዝሒ ስራሕ ዝሰርሑ እዮም ዝፈልጥዎ ማዕረ ክንደይ ዕምቀቱ። ብደገ ኮይኑ ዝዕዘብ ግን እቲ ክብደት ኣይርድኦን እዩ። ስለዚ ካሜራስ ቁሩብ ይኸብድ እዩ። ቅድሚ ሕጂ ኣብ ድምፂ ጥራይ ቀሊል እዩ። ብድምፂ ክትመልእ ወይ ከዓ ናይ ራድዮ ወይ ዝኾነ ነገራት ከምዚ ታሪክ ክተንብብ ገለ ብጣዕሚ ይቐሊል። ፎኺስካ ኢኻ ተንብብ፣ ዝርእየካ ነገር የለን። ኣብ ስክሪን ግን ዝዕዘበካ ኣሎ፣ ድምፂ ክርእዮም፣ ኣክሽን ክርእዮም፣ ብዙሕ ነገራት ብዛዕባኡ ንኩሉ ክተማልእ እንዳሓሰብካ ኢኻ ትሰርሕ። ስለዚ ቁሩብ ክብድ ኢሉ እዩ። ከመይ ረኺብካዮ? ንኣብነት ብዛዕባ ኣብ ኣልኮምፒስ ትግርኛ ናይ መጀመርያ መባእታዊ ጋዜጠኝነት ከይድካ፣ ኣጋጣሚ ኮይኑ እቲ ትምህርቲ እውን ኣነ ተኻፊለዮ ወይ እውን መሪሐዮ ነይረ። ካብቲ ትምህርቲ እንታይ ቀሲምካ? ካብቲ ትምህርቲ ብጣዕሚ ብዙሕ ነገር ይቐሲመ። ውሑዳትን ግን ከዓ ንህይወትሲ ወይ ከዓ ነቲ ሞያስ ኣገደስቲ ዝኾኑ ትምህርታት ይቐሲመ። ብፍላይ ከምዚ ንስክሪን ከመይ ጌርካ ተኣትዎ፣ ከመይ ጌርካ ናይ ሰባት ፎካስ ወይ ከዓ ነቲ ብድሕሪት ኮይኑ ዝዕዘብ ደሎሲ ከመይ ጌርካ ተመስጦ ብምግባር ትስሕቦ ዝብል ብዙሕ ትምህርታት እዩ ነይሩ። ብሓፈሻ ከዓ ሜድያ እንታይ ዝብል እዩ ነይሩ። ስለዚ ኣብቲ ዝነበረ ትምህርቲ ብዙሕ እየ ከሲበ። ስጋዕ ሕጂ ከዓ ብኡ እየ ዝኸይድ ዘለኹ ማለት እዩ፣ ካብቲ ትምህርቲ ዝወሰድክዎ። ንያት፣ ካብ ትጅምር ቁሩብ ዳርጋ ነዊሕ ኸይዱ ኣሎ። ካብቶም መስረትቲ ኣብ ምህብታም ቋንቋ ትግርኛ ኣብ ኣልኮምፒስ እቲ ክፍሊ ንኽዓቢ ተራ ካብ ዝተፃወቱ ሰባት ኢኻ። ነብስኻ ከመይ ትሪኦ? እቲ ሰልፍ ቢልድ ዝበሃል ማለት ናይ ነብስኻ ስእሊ ኣብቲ ሞያ። ኣብቲ ሞያ ብዙሕ ነገራት ተሪፍኒ ከም ዘሎ፣ እሞ ከዓ ብዙሕ ነገራት ዝፅበየኒ ከም ዘሎ ይሪኦ ማለት እዩ። ካብቲ ኣልዒለሉ ዘለኹ ወይ ከዓ ካብተን ቁሩብ ሰሪሐለን ዘለኹ ሲ ብዙሕ ነገር ተሪፍኒ ከም ዘሎ ኣብ ደገ ሰባት ይረኽቡኻ እዮም ወይ እውን ደው ኢሎም ይነግሩኻ እዮም፣ ርእይቶ ይህቡኻ እዮም። ካብቲ ኩሉ ነገራት ክሪኦ ከለኹ ብፍላይ ኣብ ሓደ መዓልቲ ኣብ እቲ ሰንትራል ሓንቲ ዓባይ ሰበይቲ ካብ ኤርትራ መፅያ ጓላ እንታይ ትብላ፣ "እዚ እኮ እቲ ትማሊ ትሪኦ ዝነበርክ" ኢላታስ መፅያ ሰላም ኢላትኒ። ካብኡ ንኔው ከዓ እንታይ ክኸውን ጀሚረ ማለት እዩ፣ ብጣዕሚ እቲ ስራሕ እዚ ሲ ክዓቢ ከም ዘለዎ። ምክንያቱ መፅያ ሰላም ኢላትኒ፣ ትማሊ ብቴሌቭዥን ርኢናካ፣ እቶም ትግርኛ እቶም ናይዚ ዓዲ ዘይንሰምዕ ቋንቋ ሕጂ በቲ ትግርኛ ጌርኩም ትህቡና ስለ ዘለኹም ብጣዕሚ ንሕጎስ ኣለና። ክሳዕታ ንኸይድ ሲ ንዓኹም ክንርኢና ምስ በለትኒ እንታይ ሓዲርኒ ማለት እዩ። እዚ ቋንቋ እዚ ሲ ብዙሕ ሰብ ይፅበየ ኣሎ። ሕጂ ነቲ ሞያ ንምዕባይ ወይ ከዓ ነቲ ቋንቋ ንምዕባይስ ብዙሕ ፃዕርታት ይፅበየኒ ኣሎ ማለት እዩ። ንያታ፣ ቀድም ኣቢልካ ኣብ ቴሌቭዥን ቅድሚ ምቕራብካ ኣብ ገለገለ ሰነዳት ክርኢ ከለኹ ፅቡቕ ናይ ሬድዮ ሪፖርት ኣብ መንፈሳዊ ኣገልግሎት ናይቲ እስኻ ትኣምነሉ ወይ ትከታተሎ ቤተክርስትያን ኣገልግሎት ናይ ዜና ከም ትህብ ኣቐዲሙ እውን ዝጸንሐ ርእየ ነይረ። ኣብ መንጎ ሬድዮን ኣብ መንጎ ቴሌቪዥንን ዘሎ ፍልልያት? ብጣዕሚ ፍልልይ ዘለዎ። ቴሌቪዥን ከምዚ ኣቐዲማ ክብለካ ዝጸናሕኩ ትዳለዎ ብዙሕ ነገራት ኣሎ። ሬድዮ ግን ኣብ ደስ ዝበለካ ኢኻ ክትመልኦ። ጥራይ እቲ ድምፂ፣ ዓውዲ ድምፂ ወይ ከዓ ረባሺ ድምፂ ወይ ካልእ ነገራት ጥራይ ኣብ ጥቓኻ ኣይሃሉ እምበር፣ ጽምዋ ተኾይኑ ዋላ ኣብ በረኻ ኮንካ እቲ ድምፂ ድሕር ደይብሉ ኮይኑ ናይቲ በረኻ ክትመልእ ትኽእል ኢኻ። ካልኣይ ሪላክስ ኮንካ ኢኻ ትመልእ። ግዜ ሓተካን እዩ፣ ዋላ ኖርማል ኮንካ ዋላ ቁምጣ ጌርካ ኢኻ ትመልእ። ኣብ ስክሪን ክትመጽእ ወይ ከዓ ኣብ ቴሌቪዥን ክትመጽእ ግን ብዙሕ ነገራት ዘድልየካ ኣሎ። ክዳን ንባዕሉ ከድልየካ እዩ፣ እንታይ ትኽደን፣ ምኽንያቱ ናቱ መልእኽቲ ኣለዎ። ኣንቀሳቕሳኻ ከድልየካ እዩ። እቲ ትዛረቦ ወይ ከዓ እቲ ናትካ ቅላጸ ንባዕሉ። ኣብ ሬድዮ ከም ደስታኻ ኢኻ ክትዛረብ ትኽእል። ድምፅኻ ትቀየር። ሕጂ ንኣብነት ኣብ ገለገለ ኣጋጣሚታት እንተ ደኣ ታሪክ ክትመልእ ኮይነ፣ ኣብ ገዛ ኮይነ፣ ድምፀይ ናብ ተደልየ ናይ ጓል ክገብሮ ይኽእል እየ፣ ተደልየ ከዓ ናይ ወዲ ክገብሮ ይኽእል እየ። ምኽንያቱ ናፃ ኮይነ ክሰርሕ ስለ ዝኽእል፣ ክፈልጠኒ ከዓ ስለ ዘይክእል ሰብ ኢለ ማለት እዩ። እንተዘይኮይኑ ግን ኣብ ቴሌቪዥን መፂኻ ድምፅኻ ክትቅይሮ ኣይትኽእልን ኢኻ። እቲ ዓቢ ፍልል እዩ። ኣብቲ ብናጽነት ኢኻ ትሰርሕ፣ ኣብቲ ግን ናጽነት ዝበሃል የብልካን። ቅሉዕ እዩ። ቅሉዕ እዩ። ኣብ ኣውደ ዓመት ኢና ዘለና። ኣውደ ዓመት ትንሳኤ ይኹን ብሓፈሽኡ ኣውደ ዓመት፣ ተዘክሮታት ካብ ኣውደ ዓመት ከም ጋዜጠኛ ጥራይ ደይኮነ ከም ሓደ ውልቀ ሰብ። ይገርመካ እዩ፣ ኣውደ ዓመት ክንደይ ኣውደ ዓመታት ኢና ኣሕሊፍና፣ ብፍላይ ኣብ ኤርትራ ማለት እዩ። ዘይርስዖ ካብ ኣእምሮይ ኣውደ ዓመት ክመጽእ እንከሎ፣ ሓደ ግዜ ዕዳጋ ከድና ኔርና። ዕዳጋ ጠለበጊዕ ገለ ገለ ንምግዛእ ማለት እዩ። ኣብኡ ሓደ ብዕራይ ሰኺሩ ኢሎምና፣ ነዛ ዕዳጋ ምልእቲ በቃ ለኪሞዋ። ክንደይ ሰባት ኣብኡ ሞይቶም። ሓዞ ሓዞ ኮይኑ በቃ። ሓዞ ሓዞ፣ ኣብ መን እዩ ሽሙ ኣይዘከርክዎን ኣለኹ። ዕዳጋ ገለ ትብል ደርፊ ውፂኡ ነይሩ። ብድሕሪኡ እቲ ብዕራይ ኣምፂኦሞ ነይሮም። ክገርመካ፣ እንዳ ዜና ነይሮም ድዮም ዋላ በየን ኮይኖም እዮም ስኢሎሞም ኣይፈልጥን። ሓዞ ሓዞ ኮይኑ ካብ ህይወተይ ዘይርስዓ ማለት እዩ። ኣብ ኣውደ ዓመት ዘለካ ኣብ ኣውደ ዓመት ዘለና ኣዘኻኽራ። ብድሕሪኡ እቲ በጊዕ ተገዚኡ ከመይ ብህይወት ኢና ገዚእናካ እንዳበልና ኢና በሊዕናዮ። እቲ ብዕራይ ተዝልክመና ነይሩስ ኣይምተባላዕኻን፣ ክትብላዕ ኣለካ። ስለዚ ካብ ኣእምሮኻ ኣብ ኣውደ ዓመት ብዙሕ ዝኽርታት ኣሎ፣ ካብ ኣእምሮኻ ዘይፍለይ። ንያት፣ ኣብ ሽወደን ብዘይካ ጋዜጠኝነት ትሰርሖ ዘለኻ ስራሕ ካልእ ሞያ እውን ቀረባ ግዜ ትምህርቲ ክትውድኣሉ ኢኻ ዝብል ሓበሬታ ኣሎ። ብዛዕባ ባክግራውንድ ናይ ትምህርትኻ ኣብ ትኸዶ ዘለኻ ኣብ ሽወደን? እወ፣ ኣብ ሽወደን እቱ ምስ በልኩ ብቐጥታ እየ ናብ ትምህርቲ ጀሚረ። ትምህርቲ ጀሚረ ንጂምናስዮም ዝኸውን ነጥቢ ክእክብ ስለ ዝነበረን ኣብ ውሽጢ 8 ወርሒ ገለ መለ እቲ ናይ ቋንቋ ወዲኤዮ። ብድሕሪኡ ተቐላጢፈ ከኣ ነጥብታት ብምእካብ ኣብ ናይ መካኒክ ወይ ከኣ ፉርዶን ተባሂሉ ዝጽዋዕ በዛ ዓዲ። ፉርዶን ፕሮግራም። እወ፣ ፉርዶን ፕሮግራም ተባሂሉ ይጽዋዕ። ኣብኡ ብጂምናስየም ን3 ዓመት ከይደ። ሎም ዓመት ናይ መወዳእታ ክውድእ ማለት እዩ። ኣብ ትርፊ ግዜ እውን እሰርሓሉ እየ። ነቲ መካኒክ ሰባት ብምድላይ ገለ ገለ ይሰርሕ እየ። ብገሊኡ ከኣ ኣብ ገለ ገለ ኣጋጣሚታት ዝረኸብክዎ ስራሕ እውን ይሰርሕ እየ። ሳልሳይ ዓመት ሎም ዓመት ምውዳእ እዩ። ግን በዚ ኣጋጣሚ እዚ ሓሪቐ እየ ዘለኹ፣ ምኽንያቱ ስቱደንተን የለን። እዋ፣ ኣብ ዝተመሓላሊፉ ኣሎ። ኣብዚ ዜና እውን ስለ ዝተመሓላለፈ ኣብ ዝሓለፈ ቁሩብ። እዋ፣ ግን ንግዚኡ እዩ። ኮቪድ ስጋዕ ዝውዳእ ጥራይ እዩ። ኣብ ዝኾነ እዋን ክግበር ይኽእል እዩ። ይከኣል እንድዩ፣ ግን እታ እታ መዓልታ፣ መዓልቲ ቆቢዕ ጌርካ ገለ ምስቶም ደቂ ክላስካ ገለ ይተሓሲቡ ነይሩ። ያ። ኣብ ኣልኮምፒስ ዜና ምንባብ ብዙሕ፣ ኣበየ ሰሙኑ ብኣሽሓት ዝቑጸር ትግርኛ ተዛራባይ ይሰምዓካ እዩ። ዜናታት ነቕርቦ ይከታተል እዩ። ገለ ካብ ንዓኻ ከም ሰብ ዝምህሩኻ ወይ እውን ዝመሰጡኻ ወይ እውን ዘሕረቑኻ፣ ስምዒትካ ዝትንክፉ ብዝተፈላለየ ብኣወንታውን ብኣሉታውን ካብ ዝወሃቡ ርእይቶታት እንታይ ትብል ኣብዚ? ክገርመካ፣ ካብ ርእይቶ ኩሉ ሰብ ነናቱ ርእይቶ ይህብ እዩ። ገለን የተባብዕ፣ ገለን ይጸርፍ፣ ገለን ኩሉ ነገር ማለት እዩ። ምኽንያቱ ክፉት እዩ። ኮመንት ቅኑዕ እዩ ኣብቲ ንምሃብ ማለት እዩ። ከምኡ ጥራይ ዘይኮነ፣ ኣብ መጀመርታ ዝጀመርኩሉ መዓልቲ፣ ኣብ ዝወረደትሉ ኣብቲ ናይ ቴሌቪዥን ፕሮግራም ሓደ እንታይ ኢሉ ጽሒፉ ካብ ኣእምሮይ ዘይትእለ ማለት እዩ። ንመንእሰያት ሲ ኣርኣያ ክትኮነና ኢኻ ኢሉ ጽሒፉ ማለት እዩ። ምኽንያቱ ንመንእሰያት ሲ ኣርኣያ ክትኮነና ኢኻ ማለቱ፣ ከም ንዓይ ከም ዝተረድኣኒ፣ እቲ መንእሰይ፣ መንእሰይ ኮይንካ ኣብ ቲቪ ወጺኻ ወይ ከኣ ካልኦት መንእሰያት ኣብ ካልእ ቦታ ኣብ ዘለውሉ እዋን ንዕኦም ሲ ኣርኣያ ክኸውን እየ ማለት እዩ ኢለስ ብጣዕሚ ተሓጒሰ። ካልእ ካልእ ዘሕርቕ ኮመንታት እውን ትርኢ ኢኻ። ምኽንያቱ ከምዚ ይብል ኣሎ፣ ከምዚ ይብል ኣሎ። እሱ ግን እንታይ ኢኻ ትገብሮ? ምስ ግዜ እቲ ዝጠቕመካ እንዳወሰድካ፣ እቲ ዘይጠቕመካ ከኣ እንዳጓሓፍካ፣ እቲ ጽቡቕ መሲሉ ዝመጸካ ሃሳይካ ከይከውን እንዳስተውዓልካ፣ ንኡ እንዳኣረምካ፣ ነቲ ክእረም ዘለዎ እንዳኣረምካ፣ እቲ ክእለ ዘለዎ ከኣ እንዳኣለኻ ምኻድ እዩ ማለት እዩ። ጽቡቕ ንያት፣ ኣብ መወዳእታ፣ እዚ ዝካየድ ዘሎ ናይ ኣልኮምፒስ መደባት ተጀሚሩ ገና ኣብ መስርሕ ምዕባይ እዩ ዝኸይድ ዘሎ። ኩላህና ብሓባር ኮይና ከም ንሪኦ፣ ጠቓሚ እዩ፣ ኣፍርዩ እዩ ትብሎ፣ ትብል ዶ ብገምጋምካ እቲ ዝስራሕ ዘሎ ስራሕቲ? ብጣዕሚ ኣፍርዩ። ብገምጋመይ ጥራይ ዘይኮነ ዋላ እውን ብገምጋም ተዓዘብቲ ማለት እዩ። ምኽንያቱ እቲ ዝበዝሐ ህዝቢ ናይ ሽወደን ዜና ክርኢ ኣይክእልን እዩ። ዋላ እውን ብዙሕ ዝርኢ ሰብ የለን። ብቋንቋኻ እሞ ኸዓ ሓደሽቲ ሓሳባት፣ ሓደሽቲ ነገራት ኣብ ሽወደን እናነበርካስ ብዛዕባ ሽወደን ክትፈልጥ ናይ ግድን እዩ። ዝኾነ ነገር ሓበሬታ ንዓኻ ዝጠቅም መፅዩ እሞ ኸዓ ክሓልፈካ ኸዓ እቲ ዝኸፍአ ነገር እዩ ኸዓ። ስለዚ ብኣልኮምፒስ ትግርኛ ብዙሕ ነገራት ይፍኖ እዩ። ንብዙሓት ሰባት ከዓ ጠቒሙ እዩ። ብፍላይ ከዓ ቋንቋ ዘይርድኦም ሓደሽቲ፣ ዕድላት ዝሰኣኑ እሞ ከዓ ብሰንኪ ሓበሬታ ብዙሕ ነገር ዝተረፎም ኣብቲ ግዜ እቲ ይረኽብዎ እዮም። ስለዚ ኣልኮምፒስ ትግርኛ ብዙሕ መልእኽታት እዩ ዘሕልፍ ዘሎ። ዋላ እውን ብደገ ይነግሩኻ እዮም፣ ቀጽልዎ፣ ብዙሕ ነገራት ካባኹም ፕሮግራም ንጽበ ኢና፣ ብዙሕ ነገራት ኣብዝሕዎ እቲ መደባትኩም ይውሕደና ኣሎ ይብሉ። በዚ ኣጋጣሚ እዚ ኸዓ። እዋ። ንያት፣ ኣብ መወዳእታ፣ ኣውደ ኣመት እዩ፣ ዕላልና ምስ ካልኦት እውን ክቕጽል እዩ። ብወገንካ ትብሎ ነገር ተሎ ዕድል ንዓኻ ክበካ። ያ፣ ብወገነይ፣ ሓንቲ ሕቶ ተሓቲታ ነይራ ኣብ ኮመንት። ትዝክራ ትኸውን ኢኻ፣ ክምልሶ ስለ ዘለኒ እዩ። ተገዲሰ ገለ ስለ ዘይኮነሲ፣ ንብድሕሪ ሕጂ ኸዓ እቲ ዝጸሓፍ ሕቶታት ሲ ብዛዕባ ስርሐይን ካልእ ነገረይን ክኸውን ደኣ እምበር፣ ብዛዕባ ውልቃዊ ህይወት ወይ ከዓኒ ኣፍቂርናካ ወይ ከዓ ገለ ገለ ዝብል ብዙሕ ኮመንታት መጺኡ፣ ቴሌፎን እውን ብዙሕ ይድወል እዩ። ኣነ በዓል ሓዳር እየ፣ ኣቦ ሓንቲ ቆልዓ ክኸውን ከዓ ይቀራረብ ኣለኹ ማለት እዩ። ስለዚ በዚ ኣጋጣሚ እዚ ሰባት ድላዮም ሓቱ፣ ሓንሳእ በዓል ሓዳር ድዩ ኢሎም ሓቱ፣ ሓንሳእ ንምንታይ ከይቅጽል እቲ ኮመንት ወይ ከዓ እቲ ንዓይ ዝግባኣኒ ጥራይ፣ ከም ዝኾንካ ኣለኻ እዚ ተኣረመሉ፣ ከም ዝኾንካ ኣለኻ እዚ ከዓ ግደፎ ኣብቲ ሞያ ኣብቲ ሞያ ዘተኮረ ደኣ እምበር ኣብ ውልቃዊ ህይወት ምሕታት ብዙሕ ኣይፈቱን እየ። በዚ ኣጋጣሚ እዚ ከዓ ክነግሮም ይደሊ ማለት እዩ። ቴሌፎን ብዙሓት ሰባት ይድወለለዩ፣ ሓንሳብ ብቁፅሪ ዘይብሉ፣ ሓንሳብ ብቁፅሪ ደው ኢሎም ከምዚ እንዲና ደሊና ነርና ብሉኻ እሞ ናብ ካልእ ትርጉሞ ብኤስኤምኤስ ወይ ብካልእ ካልእ። ሕጂ ግን ኩሉ ሰብ ክፈልጥ ኣለዎ። በዓል ሓዳርን ኣቦ ሓንቲ ቆልዓን ምዃን ዝዳሎ ዘለኹን እየ። ጽቡቕ። እንኳዕ ሓጎሰካ። ንበዓልቲ ቤትካ እውን በዚ ኣጋጣሚ እዚ ስለቲ ኩሉ ኣብ ጎንኻ ኮይና ምትሕብባር ተካይዶ፣ ርሑስ ኣውደ ኣመት፣ ክብረት ይሃብኪ ክንብል ንደሊ። Thank you። በዚ ኣጋጣሚ እዚ፣ ንያት፣ ኣብዛ ሓጻር ፕሮግራም ብዙሕ ነገር ዕሊልና፣ ጽቡቕ መጻኢ፣ ርሑስ ኣውደ ኣመት ከዓ። Thank you፣ ምሑር። ርሑስ ኣውደ ኣመት። Thank you። ክቡራት ተኸታተልቲ መደብና፣ ካብዚ ብምቕጻል ድሕሪ እዚ መሰጋገሪ ኣቢልና ናብ ካልኣይ መደብ ኣብ እዚ ናይ ኣውደ ኣመት ፕሮግራም ክንከይድ ኢና። ኣብዚ መደብ እዚ ዝተፈላለዩ ንሙዚቃን ድራማን ምኽንያት ብምግባር ምስ ኣልኮምፒስ ብዝተፈላለየ መንገዲ ዝተሓባበር ሓውና ካልኣይ ጋሻና ክኸውን እዩ። ምስኡ ኣብ ዝተፈላለየ ዓውድታት ናይ ስነ ጥበብ ክንዛረብ ኢና። ምሳና ጽንሑ። ርእይ ኣቢለካ ክምለስ ኢለ፣ ልበይ መሲጥካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅብእ ሽቶ፣ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ቅብእ ሽቶ፣ የሱስ ዝብሉኻስ ክንደይ ትፍቶ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ትገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ትገርመኒ። ተገሪመ፣ ኣነስ ተገሪመ፣ ብግብርታትካስ ኣምላኸ ተገሪመ፣ ተገሪመ፣ ኣነስ ተገሪመ፣ ብግብርታትካስ ኣምላኸ ተገሪመ፣ ተደኒቐ፣ ኣነስ ተደኒቐ፣ ብግብርታትካስ ኣምላኸ ተደኒቐ። የሱስ ንስኻ ትጥንቀቐለይ፣ ክትኮነኒ ጎይታይ ኣምላኸይ። ኣነ መን እየ፣ ቤተይከ እንታይ እያ፣ ዝራሕራሕካለይ እናሓደረ የገርመኒ ናትካ ምዃነይ። የሱስ ንስኻ ትጥንቀቐለይ፣ ክትኮነኒ ጎይታይ ኣምላኸይ። ኣነ መን እየ፣ ቤተይከ እንታይ እያ፣ ዝራሕራሕካለይ እናሓደረ የገርመኒ ናትካ ምዃነይ። ተገሪመ፣ ኣነስ ተገሪመ፣ ብግብርታትካስ ኣምላኸይ ተገሪመ፣ ተደኒቐ፣ ኣነስ ተደኒቐ፣ ብግብርታትካስ ኣምላኸይ ተደኒቐ። ገሪሙኒ ከምዚ ድዩ፣ ገሪሙኒ ከምዚ ድዩ፣ ንዓይስ ጎይታ ይፈትወኒ እዩ። ገሪሙኒ ከምዚ ድዩ፣ ገሪሙኒ ከምዚ ድዩ፣ ንዓይስ ጎይታ ይፈትወኒ እዩ። ንዓይስ ጎይታ ይፈትወኒ እዩ። ክቡራት ተኸታተልቲ መደብና፣ ብምኽንያት በዓል ትንሳኤ ወይ ከዓ ፋስጋ ምስ ኣልኮምፒስ ትግርኛ ፍሉይ መደብ ኢኹም ዘለኹም። ንሓውና ሳሙኤል ሓጎስ ካልኣይ ጋሻና ጌርና ብኣዝዩ ምኡዝ ዝኾነ ናይ መንፈሳዊ መዝሙር ናብ መደብና መእተዊ ገይሩልና ኣሎ። ሓውና ሳሙኤል ሓጎስ፣ እንቋዕ ደሓን መጻኻ፣ ክብረት ሃበልና። እንኳዕ ደሓን ጸናሕካ መምህር። ርሑስ ኣውደ ዓመት። ኣሜን ኣሕቢሩ። ክቡራት ተኸታተልቲ መደብና፣ ሳሙኤል ሓጎስ ብዝተፈላለየ መንገዲ ምስ ኣልኮምፒስ ዝተሓባበር፣ ኣብ ብዙሕ ቆጺርካ ክውዳእ ዘይክእል ሞያ ዘሎ መንእሰይ እዩ። ሳሙኤል ሓጎስ መምህር፣ ደራሲ፣ ተዋሳኣይ፣ ሰኣላይ፣ ዳይሬክተር፣ ኣላይ ፊልም፣ ብዙሓት ጉዳያት ኣልዒልና ክንዛረብ ኢና። ብፍላይ ኣብ ምምህርናን ስነ ጥበብ ዓለምን፣ ከምኡ እውን ኣብቲ ንሱ ዝኽተሎ ቤተክርስትያን ከኣ ዋና ኣገልጋሊ እዩ። ምስዚ በዓል ብዙሕ ሞያ ዘለዎ መንእሰይ ኣውደ ዓመት ምሳና ከሕልፍ ኣብዚ ስለ ዝዓደምናዮ፣ ዕድሜና ኣኽቢሩ ኣብዚ ብምምጽኡ ንሳሙኤል ደጊመ እንቋዕ ደሓን መጻኻ ሳሚ። Thank you, thank you. ሓውና ሳሙኤል፣ ብምንታይ ከም ንጅምር? መጀመርያ እሞ ዝተወለድካሉ ኣተዓባብያኻ ቅሩብ። መጀመርያ ቅድሚ ናብ ኢንተርቪው ምእታወይሲ ሓደ ዘሐጉስ ነገር ክነግረካ ይደሊ ማለት እዩ። እንታይ እየ ዝሓስብ ነይረሲ፣ ቅድሚ እዚ ኢንተርቪው ምግባርናስ መኣስ እየ ንመሓሪ ዝሓቶ ጥዒመዮሲ፣ መኣስ እዩ ዝሓተኒ ይጥዕሞ ነይረ እሞ፣ በዚ ኣጋጣሚ ርሑስ ኣውደ ዓመት ክብለካ ይደሊ ቅድሚ ዕላል ምእታወይ። ክብረት ሃበልና። ብምቕጻል ቅድሚ ብዛዕባ ታሪኽ ናተይ ወይ ከዓ መን ምዃነይ ምንጋረይ፣ ንኹሎም ቤተሰብ ኣብ ርሑቕን ኣብ ቀረባን ዘለዉ ስድራ ቤታትና ብምሉኦም ኣብ ኤርትራን ኣብ ደገን ዘለዉ ኣሕዋትና ርሑስ ኣውደ ዓመት፣ ርሑስ በዓል ትንሳኤ፣ ርሑስ ፋሲካ፣ እንቋዕ እዚ ኣብቅዓና፣ at the same time ከዓ እንቋዕ ጾመ ልጓም ፈትሓልኩም ክብል እደሊ። ብምቕጻል ነዚ ወሪዱ ዘሎ ሕማም ኣብ መላእ ህዝቢ ኣብ ገዝኡ ኮይኑ እዩ ዘሕልፎ ዘሎ እሞ፣ መድሃኔ ኣለም ባዕሉ ምስ ትንሳኤኡ ይተዓረቐና ብምባል ክጅምር ደሊ። ንምሉእ ድሕረ ባይታይ ዝምልከት፣ ምሉእ ስመይ ሳሙኤል ሓጎስ መብራህቶም ይበሃል፣ ወዲ ሓጎስ ይበሃል ማለት እዩ። ኣብ ኣስመራ ከባቢ ገዛ ባንዳ ጥልያን ኢንኬዛ ዝበሃል ከባቢ ተወሊደ ዓብየ። ኣብ ቆሓይቶ ሓርበኛታት ሰማእታት ድማ ናይ ከባቢና ዘሎ ገዛውቲ ተማሂረ ዓብየ። ኣብ ናይ እንግሊሽ ብምውዳእ ከኣ ናይ እንግሊሽ መምህር ብምዃን 15 ዙርያ ከይደ ተመሊሰ ተማሂረ። ኣብ ቤት ትምህርቲ ፍረ ሰላም ቅድሚኡ እውን ሰርቪስ ብከባቢ መንደፈራ ይምህር ነይረ። ሕጂ ኣብ ስቶክሆልም ኣብ ሃገረ ስዊድን ኣለኹ። ብዙሕ ታሪኽ የብለይን፣ እተን ዘለዋኒ እዚአን እየን። ሳሚ፣ ካብ ንላለየሉ እዋን ኣትሒዝና ክሪኦ ከለኹ፣ ኣብ ብዙሕ ሞያ በብግዜኡ ሓድሽ ዝኾን ዘደንቐኒ፣ ምኽንያቱ ንስኻ ኣዚኻ ንእሽተይ ሓወይ ኢኻ። ክርእየካ ከለኹ ብዙሕ ሞያታት ክትኣቱ ክርኢ ከለኹ ብውሽጠይ ኩርዓት ይስምዓኒ። ይገርመኒ ኸኣ መዓስ ኣርኪቡሉ እዚ ኩሉ ሞያ። እንታይ ኢኻ ትኽእል ካብዞም ዝገለጽክዎም ወጻኢ? እዋይ፣ ብሞያ ጌርካ ኣኽቢርካለይ ኣለኻ፣ ግን ካብ ሜንሽን ካብ ገበርካዮ፣ ከኣላይ ዘይኮንኩስ ፈታናይ እየ፣ ብዘይትሕትና ማለት እዩ። ምኽንያቱ እቶም ዝኽእልዎ ከይሰምዑና እሞ ከይነባላሽዋ። ንስለ ዘረባ ዘይኮነ፣ ብዙሕ ነገራት ይፈቱ እየ። ማለት፣ ከምቲ ዝበልካዮ፣ ካብ ስድራ ዝወረስክዎ ናይ ግጥሚ ኣለኒ። ገጣማይ እየ ክብል ዘይደፍር፣ ግን ምስ ግጥምስ ይጋጠም እየ። ይፍትን፣ ይጽሕፍ፣ ኣብ ግጥሚ ይገጥም እየ። ንመዝሙር፣ ንዓለማዊ ነገራት ከኣ ገጢመ ተዘበኻልኮ ማለት እዩ። ኣብ ድርሰት ፊልም ይነጥፍ። ደራሲ ክኸውን ይሓስብ። ይደርስ እየ ዘለኹ፣ ግን ኣይበጻሕክዎን። On the way፣ ሓደ መዓልቲ ክበጽሖ እየ ኢለ ይሓስብ። ኣብ ሞያ ካሜራ፣ ስእልን ኣብ ኤዲቲንግ እውን ምስ ተሸገርኩ ዝለመድኮ እዩ። ቅድም ብዙሕ ኣብ ኤርትራ ከለኹ ኣየድህበሉን ነይረ። ንዝያዳ ንጥፈታተይ ከዕብየሉ እንተ ደኣ ኮይነ፣ ስእልን ኤዲቲንግ እውን ማስተር ክገብሮ ኣለኒ ብዝብል ሓሳብ፣ ንዕኡ እውን ተቓሊሰዮ። ኣብቲ መጀመርታ ክስዕረኒ ፈቲኑ፣ ሕጂ ግን ዳርጋ ንወዳደር ኣለና። ምስ እውን ይፍትን ኣሎ፣ ደሓን ኣለኹ። On the way፣ መሊኸዮ እኳ ተዘይበልኩ፣ ሓደ መዓልቲ ግን ክመልኮ እየ። ዳርጋ ደሓን ግን ኣሎና ሕጂ። ኣብ ሞያ ሙዚቃ ኸኣ ክራር፣ ኦርጋን ይፍትን፣ ስቲል ኣብ ምፍታን እዩ፣ ይሃርም። ብተወሳኺ ኸኣ ሕጂ ፍሉይ፣ ካብ ንእስነተይ ዝፈትዎ ዝነበርኩ ኸኣ፣ ኣብ ሞያ ናይ ካሪካቸር፣ ናይ ካርቱን ገለ ኸኣ ሓድሽ ነገር፣ ኣብቲ ስነ ጥበብ ዘቡስ ናይ ምስራሕ፣ ናይ ኢድካ ምእታው ደስ እዩ ዝብለኒ። እንድዒ፣ ገለ ዝተረፈ ኸኣ ባዕልኻ። ብውርሻ ክንጥምቶ መበገሲ፣ ምኽንያቱ ስነ ጥበብ ዳርጋ መብዛሕትኡ ኣብ ጎፍ ንጎፍ ትራኸቦ ዓይነት ኣዝዩ ውሑድ ኣጋጣምታት እዩ። ኣብ ኣተዓባብያኻ፣ ኣብ ስነ ጥበብ፣ ምስ ስነ ጥበብ ዘሎ ምትእስሳር ወይ ውርሻ እንታይ ይመስል? መዓስ እዩ ጀሚሩ እዚ ዓይነት ብዙሕ ሞያታት፣ ግን ከኣ መብዛሕትኡ ኣብ ስነ ጥበባዊ ሕቶ? ዜማ፣ ኣቦይ ዘያማይ ነይሩ። ሕጂ ስድራይ ክልቲኦም፣ ዋላ ኣደይ እውን ዘያሚት እያ። ሕጂ ከምዚ ኣቦይ ክዝይም ከሎሲ፣ ኩሎም ዝዝክርዎ ብፍሉይ፣ በቃ፣ ፍሉይ ተውህቦ ዘለዎ ወላዲየይ ማለት እዩ። ሕጂ ናይ ዜማ መምህር እውን ነይሩ። ኩሉ ግዜ ዜማ ክምህር፣ እዚ ናይ ቤተ ክርስቲያን ኣብ ካቴድራል ክምህር እንዳኸደ ከሎ፣ ሒዝኒ ይኸይድ ነይሩ ማለት እዩ። ኣደይ ከኣ ከምኡ ዘያሚት እያ። እዚ ደርፍታት ናይ ኣዴታት ዝገብርኦ ናይ ኣዴታትና ወናም ክኢላ እያ። ሕጂ እቶም እንዳ ኣቦይ፣ በዚ ከባቢ መረታ ሰበነ በራቒት ዓባይ ዝበሃል ዓዲ እየ ዝውለድ። ኣዝዮም ኣብኡ ታሽሙ እዮም ኮይኑ እዩ ዝስምዓኒ። ምኽንያቱ ኣኮታተይ ኩሎም ከምኡ እዮም፣ ክኢላታት እዮም። ሕጂ ንሶም ክዕደሙ እዩ፣ እዚ ባይታ እዚ ንዖም እዩ ዝግባእ። ኣብ ሓወቦይ ኣለዉ ኣሜሪካ ሕጂ፣ ዑቕባዝጊ ተኸለ ዝበሃል ፍሉይ ክእለት ሙዚቃ ዘለዎ፣ ጊታር ክጻወት ከሎ፣ ኣብ ካሴታት ሰምዖ ነይረ ኣብ ገዛ ምን ቆልዓይ ከለኹ፣ ኣብ እቲ ናይ ኢንስትሩሜንት ማለት እዩ። ኣብ ከባቢ፣ ኣብቲ ተዓባብያኻ፣ ኣብ ከባቢኻ ነይሩ? ቅድሚ እዚ ብንእስነተይ ከለኹ ናይ ቤተክርስትያን፣ ቤተክርስትያን ብዓብዩ እቲ ኢንኬዛ ዝበሃል በኣተ ማርያም ዝበሃል፣ ካብ ንእስነትና ከምዚኣ ገይሮም ስለ ዝወሰዱና፣ እታ ኣደይ ማርያምሲ በቃ ኣብኣ ተሰሪሕና ኢና እየ ዝብል ምስክረይ። እቶም ካህናትናን እቶም ደናግልናን ንሶም እዮም። ሙዚቃ ሙዚቃ ጥራይ እዩ። ግን ከም ዝበልኩኻ ቅድሚ ናይ ወለዲ ብዘይ መጠን ፍሉይ ድምፂ ዘለዎም ስድራ እዮም። ኣነሲ ምስ ናተይስ ድምፂ ይኮነን ንዖም ክዝክር እንከለኹ ማለት እዩ። ኣደይ ዝደርፍ ነይራ። ግጥሚ ከዓ ፒሮ ይሕዝ እሞ እሳ ትብል ትገጥም። እሳ ብርእሳ ትገጥም፣ ኣነ ይፅሕፍ። ንኣብነት ብዛዕባ ናፅነት ግጠምለይ ገለ ክብላ ከለኹ ናፅነት ናፅነት ፀሓፍ ትብል፣ ይፅሕፍ። ዝወፀና ይፅሕፍ። ሕጂ ፍሉይ ክእለት ነይሩ ኣብ ግጥሚ። ተሳቲፍካ እወ፣ ኣብ ወለድኻ ዝነበረ። ሳሚ፣ ሓደ ብዙሕ ሰብ ዝሪኦ ቀጻሊ ዝኾነ መብዛሕትኡ ኣብ ማሕበራዊ ህይወት ዝያዳ ዕምቆት ዘለዎ ኣካይዳ ዘለዎ ብዩቲዩብ ዝፍኖ ብዙሓት ፊልምታት ሓጸርትን ነዋሕትን ደራሲ ከም ዝኾንካ ሓበሬታ ኣለኒ። ደራሲ ጥራይ ዘይኮንካ ፊልም ልዒልካ ኤዲት ጌርካ ኣብ ፈነወ እውን ተብቅዕ ክርኢ ከለኹ፣ ማለት ከምቲ ሞያ ኣብ ዘለኒ ክስዕብ ከለኹ ንሓደ ሰብ ይሪኦ። ደራሲ ኢኻ ኸኣ። ቅድሚ ናብዛ ድርሰት ምእታወይሲ ነኮይ ክዝክሮ ዝደሊ ኣሎ። ክልተ ኣኮታት ኣለዉ ሙዚቀኛታት፣ ኣብቲኣ ዘይወዳእኳ ማለት እዩ። ተስፋዝጊ ሃይለማርያም መንጎድ ዝበሃል ወዲ መንጎድን እዚ ግርማይ ተስፋማርያም ጥዩስ ዝበሃል ማለት እዩ። ሕጂ ንሶም እቶም ስድራ ናቶም እንዳኮነ ከም ዝብለካ ኣብቲ ሙዚቃ ጸልዮምና እዮም። እሶም ብኣብነት ክጠቕሶም ዝደሊ ጎኒ ጎኒ እቲ ሓወቦይ ዝበልኩ እቲ ጽልዋታት እዋ እወ፣ ጽቡቕ እዩ። ኣዝዮም ኣዝዮም ክርስዖም ዘይደሊ፣ ብፍላይ ግርማይ ሕጂ ምሳይ እዩ ዘሎ። ኣዝዩ ዘድንቆ ድምፂ እዩ ዘለዎ ክሳብ ሕጂ፣ ብፍሉይ ኣብቲ ክጠቕሶ ስነ ደሊ። ጥበብ እዋ። ኣብቲ ናይ ድራማ ድርሰት ገለ ትብሎ ዘለኻ ቀደም ኣብቲ ዕድል ገይረ ነፍሱ ይምሓሮ ኢሳያስ ጸጋይ ኣብ ትምህርቱ ወሲደ ነይረ። ኣብዚ ኸኣ ኣብ ናብራና፣ ኣብ ዳማ፣ ኣብ ጎሞራ፣ ሕጂ እውን ሓዳሽ ኣዝየ በቃ እዚ ማለት ሲ፣ እቲ ናተይ ዘሎ ዓቕሚ ከርእየላ ዝኽእል ኣጋጣሚ ዝብላ ሎሚ ትብል እውን ሕጂ ጀሚረ ኣለኹ። ባዕለይ ደርሳ፣ ባዕለይ ስእላ፣ ባዕለይ ኣልያ፣ ባዕለይ ወላ እቲ ሙዚቃ እውን እቲ ክላሲካላት ዘሎ ይገብሮ። መቸም ፍትን እግሪ መንገደይ ከዓ እንዳተምሃርኩ። ብብዙሓት ሰባት ዝካየድ ስራሕ ባዕልኻ ንበይንኻ ተካይዶ። እዚ ተመራጺ ናይዚ ዘበንና ዘሎ ናይ ጆርናሊዝም ተመራጺ ቅልጡፍ ስራሕ ከውህብ ዝኽእል ሓደ ሰብ ኩሉ ዝገብር እዩ። እንታይ እቲ ድሕረ ባይታ ኣብዚ ናይ ፊልም ዳይሬክተርነት፣ ናይ ድርሰት ናይ ፊልም ወይ ናይ ሓፀርቲ ድራማታት ወይ ሴርየ ክንብሎ ንኽእል? ከምዚ ዝብለካ ንዓና ኣነ ዝሰርሐትኒ ስቲል እታ ባእታ ማርያም እየ ዝብላ። ምክንያቱ ኣብኡ ትምህርቲ እዞም ካህናትና እንደናግልናንሲ ሰሪሖምና እዮም። በዓል ኣባ ዮናስ ኣለዉ፣ ኣብ ቀረባ ብህይወት ዘየለዉ በዓል ኣባ ሃይለ ሚካኤል ዝበሃሉ ኣለዉ። ንኩሉ ትዕድል ስለካ ኣብቲ ቤተክርስትያን ድሕሪ ስድራኻ ወሲዶምኻ ኩሉ ኣሎ። ኣብኡ ናይ ልደት ተዋስኦ ይሰርሕ ነይረ መዋእለይ ክሳብ ሕጂ፣ ክሳብ ኣብዚ ስቶክሆልም ኣብ ሴንት ዩጂንያ ኪዳነ ምሕረት ዝበሃል ቤተክርስትያን ናይ ልደት ተዋስኦ ኢና ንገብር። ናይ ከም ስርዓት ኣይትጸግቦን ኢኻ። እሱ ስለ ዘዕበየና ንዓይ ዝዝክሮ እሱ እዩ። ሕጂ ድራማ ይገብሩ ነይሮም እቶም ዓበይቲ፣ ንሕና ኸኣ ንዖም ንሪኦም። ኣሕዋተይ እውን ከምኡ ብዘይ መጠን ኣብቲ ከምኡ ሕጂ ኣብኡ እዚ ሳተፍ ስለ ዝነበርኩ ኣብ ስድራ ኣብ ኣተዓባብያኻሲ ብስነ ጥበብ ተኸቢብካ ኢኻ። ብመንፈሳውን ስነ ጥበባዊ ሕቶታትን ብፍላይ ከዓ ኣብቲ ሊትሬቸር ብሓፈሽኡ። ብዘይ መጠን። ሕጂ ኣብዚ እቲ ዕድል ዘሎ ዝብለካ ዘለኹ እሱ ንዓና ስለ ሼፕ ዝገብረና ሕጂ ዕድል ረኺበ ደድሕረይ ኣነ ይፈትዎ እየ ባይዘወይ ስድራ እዮም ዘይፈትውዎ። ካብቲ ዓባይ ሓፍተይ ጀሚርካ ካብ ወላደይ ጀሚርካ ኣብ ሙዚቃ ንክነጥፍ ኣይደፋፍኡን እዮም። ኣብ ትምህርቲ ከድምዕ ኢሎም ስለ ዝሓስቡ ኣብ ትምህርቲ ሞር ኢንቮልቭድ ክኾን እዮም ዝደልዩ ማለት እዩ። ስለዚ ኩሎም ንዓይ ዝሰርሑ ዝብለካ ከም ዝብለካ ዘለኹ እቶም መማህራንና ስቲል ተማሃራይ ዘለኹ ንሱ እዩ። ካልእ ዕድል ረኺበ ከም ዝብለካ ኣብ እንዳ ዜና ምስ በዓል ሳንዲያጎ፣ ከም ልክዕ ናብ ናብኡ ክንመጽእ ኢና፣ ምና ዜና ከም ዝነበርካ ሓበሬታ ኣሎ። ኣብተን ናይ ሙዚቃ ኩነታት ብዘይካ መንፈሳዊ ኣገልግሎት እሞ ኣብቲ መንፈሳዊ ኣገልግሎት እትህቦ ኣገልግሎት ንባዕሉ ናይ መዝሙር ስነ ስርዓት ኣሎ፣ ምስ መዘምራን ምምራሕ ኣሎ፣ ብሙዚቃ ብዝተፈላለዩ ሙዚቃዊ መሳርሕታት። ኣብቲ ዓለማዊ ሙዚቃ? ዓለማዊ ሙዚቃ ሓቂ ተሓይሽ ክሕስወልካ ኣይደልን እየ። ኣብ መርዓታት እውን ይደርፍ እየ። ኣብ ናተይ ኢለ ዝሰራሕክዎ ክሊፕ፣ ናተይ ኢለ ዝሰራሕክዎ ሙዚቃ የብለይን። ግን ሰሪሐ ዘውፀኽዎ ዘፍረኽዎ ሓደ ክልተ ኣለዋ። ዝንየተለን ዘይኮንኩስ ግን ደሓን እዩ፣ ኦን ዘ ወይ ክዝግበር ዝኽእል። ሕጂ ሞር ኣብ ዝፍተወኒ ደስ ዝብለኒ መዝሙር እዩ። ወላ ናይ እንጌራ ኮይኑ ስኢለ ናብ ከምኡ ክፍትሽ ነቲ ህይወት ንምምዕራይ እንተዘይኮይኑ ደርፊ ይደልየ ማለት ሕጂ ውደ ኣመት ኮይኑ እቲ ደርፊ እቲ መዝሙር ሓዋዊስና ነዞም ተዓዘብቲ ኮይኑ ክርዮም እምበር ደርፊ እውን ኣይፍትን እየ እንድሕር። እሞ ባዕልኻ ከበልዓልካዮ እንተፈተንካ ተዓዘብትና እውን ባህብሎም መስለኒ። ባህብሎም መስለኒ። ኦኬ። ኣውደ ኣመት ምድሪ ደኣ ክዝምር ጸኒሑ፣ ሕጂ ከኣ ክራር ሒዙ ከይብሉና። እቲ ሞያን እቲ ዓቕምታት እቲ ንምንጽብራቕ ዝኣክል እዩ። ቅድሚኡ ናይ መዝሙር ናይ ትንሳኤ ዶ ክዝምር ንእሽተይ ዕድል ተሂብካኒ። እሺ። ተዓወተ ጎይታይ ተዓወተ፣ ተዓወተ ጎይታይ ተዓወተ፣ ንሞት ኣሸኒፉ ጎይታይ ተዓወተ፣ ንሞት ኣሸኒፉ ጎይታይ ተዓወተ፣ ተዓወተ። ንብቑ ሰበረ፣ ንሙቕ ሰበረ፣ ንሞት ኣሸኒፉ ንመቑሕ ሰበረ፣ ንሞት ኣሸኒፉ ንመቑሕ ሰበረ፣ ሰበረ። ተሰርዐ፣ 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 ተስፋ ድሕነት ሎሚ ናብ ሰማይ ተሰርዐ፣ ተስፋ ድሕነት ሎሚ ናብ ሰማይ ተሰርዐ፣ ተሰርዐ። እዚኣ ናይ ፋሲካ ማለት እዩ። የቐንየልና ሳሚ። Thank you። ንስኻ ኢኻ ትወሓሰኒ፣ እዞም ሰዓብትና እንድሕር ከርእዮም ግን ምሕረት። ኣይመስለንን። ዕምበባ ጽጌረዳ፣ ዕምበባ ጽጌረዳ፣ ዕምበባ ጽጌረዳየ ኣርሒኻስ እተን መሓዙታ እነዋለ ከመይ ኢላ ካብኣተን እትፍለ? ፍርቂ ጎነይ እንድያ ከይዳትኒ፣ ከመይ ኢለ ድቃስ ክወሰኒ? ፍርቂ ጎነይ እንድያ ከይዳትኒ፣ ከመይ ኢለ ድቃስ ክወሰኒ? እትነየ ናበይ ዳቢላ ዘውነ፣ እትነየ ናበይ ዳቢላ። እተን መሓዙታ እነዋለ ከመይ ኢላ ካብኣተን እትፍለ? እንተ ሓሰትክወን ተጨኒቐ፣ ኣሽካዕሊለናለይ ተሳሒቐ። እንተ ሓሰትክወን ተጨኒቐ፣ ኣሽካዕሊለናለይ ተሳሒቐ። ኣታ ሓላፍ መገዲ ተረኸብካየመለይ ሰላም በለለይ። ኣታ ሓላፍ መገዲ ተረኸብካዮ ንምሑር ሰላም። ብዙሕ ኣይኮንኩን ኣብ ደርፊ ከም ዝበልኩኻ፣ እቶም ኣኮታትና ሓቦታትና ከይፀርፉና ተሰሚዖሙስ ንዖም ክገድፈሎም ሓይሽ መስለኒ። ብኾፍና እውን ብሽምና ክትደርፍ ጀሚርካ። ናይ ወደ ኣመት። ፅቡቕ። ሳሚ፣ ብዙሕ ክንዕልል ንኽእል ኢና ኣብ ብዙሕ ጉዳያት፣ ምኽንያቱ ብዙሕ ዓውድታት ትፍትኖ ጥራይ ዘይኮነ ብብቕዓት ክትሰርሖ ዝረኣኽዎ እውን ብዙሓት ነገራት ስለ ዘለዉ፣ ከምቲ ንስኻ ትሕትና ርኢኻ እኳ ባዕልኻ ዘበልካሉ ብዙሕ ክሳያት ኣሎ ዝግበሩ፣ ባዕልኻ ዘፍረኻዮምን ዘበልካዮምን ስራሓውቲ ኣሎ። ሓውና ሳሚ፣ ምስ ኣልኮምፒስ ብዝተሓሓዝ ስራሕ፣ ከም ሞያዊ፣ ከም መምህር፣ ከም ዓውዲ ኣብ ቋንቋታት መምህር ነርካ፣ ብእንግሊዝኛ መምህር ኢኻ ኣብ ዓዲ፣ በዚ ሞያ እዚ ትፍለጥ፣ በዚ ኩሉ ዝኹን ጠቕሶ ዝፀናሕና ሞያ እውን ኣብ ድርሰት ዓለም ትግርኛ ሃብታም ቋንቋ እውን ኣለኻ። ናይ ኣልኮምፒስ ኣበርክቶን ኣጀማምራን ክትሪኦ ከለኻ፣ ኣብቲ ጉዕዞ ብዝተፈላለየ መንገዲ ኣበርክቶኻ ከም ዘለዎ ኮይኑ፣ ብሞያዊ ገምጋም ከመይ ትሪኦ? ናብ ኣልኮምፒስ ብመንገዲ ካልድን መንገዲ ምሑር ብዓብዩ ከዓ እየ መፅአ። ካልድ ካብቶም ሓቂ ተሓይሽ ዘድንቖም ሰብ እዩ። ከምዚ ክሰምዖ ዝደሊ ክኢላ ዘረባ እዩ። ክኢላ ዓቕሚ ዘለዎ ሰብ እዩ። ክንእዶ ኢለ ዘይኮንኩ ዝምስጠኒ ሰብ እዩ። ብቐረባ ከዓ ኣብ ብዙሕ ነገራት ዝሕግዘኒ ሰብ ስለ ዝኾነ በዚ ኣጋጣሚ ከመስግኖ ይደሊ። ሕጂ ብገለ ኮንታክት ምስ ገበርና እንታይ ትገብር ነርካ? በዚ ናይ ድርሰት ዝመፀ እዩ ከማን ጀሚሩ። ኣብቲ ሞያ ናይ በዓል ንበዓል ሻንጋባይ ኣብ ዳማ ዝነበረት፣ ኣነ በይነይ ከማን ኣይኮንኩን ደሪሰው፣ ኩሎም እቶም ተዋሳእቲ እውን ኢዶም ኣለዎም። ኣብኡ ኣብ ከምዚ ደራሳይ ነይረ፣ ይደርስ ገለ ገለ ምስ በልኮ ገሪምዎ። ስእል ገለ ሕጂ ምኽንያቱ ክሳብ ኤርትራ፣ ክሳብ ኣሜሪካ፣ ክሳብ ገለ ዕድል ጌርና ከይዳትልና ነይራ። እታ ስራሕ ኣብ ሻሎም ኢንተርቴይንመንት ከም ፕሮዲውሰር፣ ከም ዋና ብምዃን ምስ ካልኣይ ንሰርሕ ነርና ማለት እዩ። ሕጂ ከምዚ ኢላ ከምዚ ምስ በልኮ፣ እሞ ከምዚ ኢልና ናይ ትግርኛ ንጅምር ኣለና እንዶ ደኣ ዘይትሕግዘና ገለ ኢልኒ። መፅአ፣ ኦፍ ኮርስ ናይ ቴክኒክ፣ ናይ ኤዲት፣ ናይ ስእሊ ገለ ተባሂሉ እዩ። ዋ፣ ኣነ ኸዓ እቲ ዘለኒ ሞያ ዓቕሚ ይዕቢ ብምባል፣ መቸም ኣየናሕሰኹን፣ ፈትዎ ከዓ ስለ ዝነበርኩ ምስኡ ዕድል ከፊቱለይ። ምሳኻ ተራኺብና፣ እቲ ዝሃብካና ቤዚክ ዝኾነ ትምህርቲ ከዓ ጠቒምና ከዓ ክሳብ ናብ ምንባብ በፂሐ፣ ኣብ ቅድሚ ሰብ ወፂአ ከንብብ እየ። ሕራይ ኣብ ቅድሚ ሰብ ወፂኻ ኣብ ቤተ ክርስቲያን ዲያቆን ለቢሰ ስለ ዘንብብ ገለ ስክፍታ ወላ ሓንቲ ይብለይን። ከም ዝበልኩኻ ግን ናብ ህዝቢ ቴሌቪዥን ወፂአ ከንብብ እየ ዝብል ሓሳብ ኣይነበረን። ቅድሚ ካሜራ እዋ። ኣብ ቅድሚ ካሜራ ክወፅእ ኢለ ኣይሓሰብኩን። ምስ ኣንበብኩ ግን ኣዕሩኽተይ፣ ቤተሰበይ፣ ካብ ኣሕዋተይ ጀሚርካ እቶም መቕርበይ ገለ ዝብሉ፣ ብዘይ መጠን ኣብቲ ብኮመንት ይኹን ብገለ ይኹን ገለ ምስ ገበሩኒ፣ ዋ፣ ኣንታ ግዲ እቲ ዝምንዮ ኣብዚ እውን ከድምዕ። ኣብዚ እውን ግዲ ክፍትን እየ ኢለ መስለኒ። ንዓይሲ ከምኡ ይኮን ክሳብ ክንደይ ኣይዕግብን እየ፣ ግን ብራቮ ጥራይ ዝብል ምስ መፀ፣ እዚ ህዝብና፣ ስድራና ብዓብዩ እቲ ኤርትራዊ ክቡር እዩ። ናይ ሞቲቬሽን፣ ናይ በቃ ከተባብዓካ ዝደሊ ሰብ እዩ። ምስ ጀመርኩ፣ ምስ ተቐልቀልኩ ኣብቲ መስኮት ናይ ኣልኮምፒስ፣ በቃ ክነግረካ ኣይክእልን እየ። ኣብኡ እቲ ኮመንት ብፍላይ ምስ ጸሓፉ፣ ከድምዓሉ፣ ክሰርሓሉ ተበጊሰ ማለት እዩ። ተሞኪረ ከዓ፣ ተስፋ ይገብር ሓደ ዘዕግብ ኣበጊሶምኒ ስለ ዘለዉ፣ ኣብ ቀጻሊ ጽቡቕ ዜናታት ሒዘ፣ ጽቡቕ ዓቕሚ ሒዘ፣ በሲለ፣ ልክዕ ከምዚ ከማኻ ዝፈትዎ ድምፂ ማለት እዩ። ምሑር፣ ንነዊሕ ዓመታት ኣብቲ ሞያ ሰሪሕካ ስለ ተኣልየናሲ፣ ናትኩም ምስ ሰማዕና ክነንብብ ትሕትና ዘይኮነስ ድፍረት ኮይኑ እዩ ዝስምዓኒ። ግን ዕድል ስለ ዝሃብካ ንስኻ እውን በዚ ኣጋጣሚ ከመስግነካ ደሊ። ምኽንያቱ ንዓይ፣ ንንያት፣ ንራሄል፣ እቲ ህዝቢ ኸ ብምሉእ ኣብቲ ኮመንት ትጽሕፎ ትሪኦ እንድሕር ኣለኻ ኮንኩ፣ በቃ ብዘይ መጠን ሓፍ ኣቢሉ ኣብ ሰማይ ዝሰቅል ሰብ እዩ ብዘይ ምክናን። እሞ ዋ፣ የቐንየልና ንዓኹምን ቲፎዞናን። ከመይ ትሪኦ ናይ ኣልኮምፒስ ኣበርክቶ? እንታይ ኣብቲ ሕብረተሰብ ሲ እቲ ኣበርክቶ ተራ ናይ ኣልኮምፒስ ከመይ ትሪኦ ንስኻ? ኣብ ውሽጢ ሞያ ጥራይ ዘይኮነ ከም ተራ ሰብ ናይ ኣልኮምፒስ ኣበርክቶ። ሰናይ ዕድል፣ ጽቡቕ ዕድል ኮይኑ ኣብ ካልእ ሃገራት፣ ኣብ ኤውሮጳ ይኹን ኣብ ኣሜሪካ ዘሎ ይመስለኒ። ጌጋ ክልኣለይ ትፈልጦ ተለኻ ምሑር ትሕግዘኒ፣ ትእርመኒ። ኣብ ኣልኮምፒስ በቲ ሞደርሽሞል ንብሎ፣ በቲ ማዘር ላንጉጅ ዝበሃል ንህዝቢ ብዘሎ ቋንቋ ክትህቦ ከለኻ ንጹር እዩ። ቋንቋ ኣደስ ቋንቋ ኣደ እዩ፣ ካልኣይ መተካእታ ዘይብሉ። ንተዛረብቲ ትግርኛ ኢን ስፔሻል ወይ ተርጒሙ ኣጻፊፉ ዝቐርብ ማዕከን ብምዃኑ ሓያል ተቐባልነት ረኺቡ ኣሎ። ምኽንያቱ እቲ መጀመርታ ከምኡ ኣይነበረን። ሓቂ ተሓይሽ ጽዒርኩምሉ ኢኹም፣ ፍረ ጻዕርኹም ትሓፍስሉ ዘለኹም ኣጋጣሚ እየ ዝብሎ። ስለዚ ብዙሕ ሰብ እዩ ሕጂ ኣብ ካልእ ሃገራት እውን ከይተረፈ ኣልኮምፒስ ኣልኮምፒስ ዝበሃል፣ ኣብ ነዊሕ እዋን ዝነበሩ ተምሃሮ ከይተረፉ ጽሕፉለይ ኣለዉ፣ ከምዚ ክነንብብ ርኢናካ ገለ ኢሎም ይዝክሩኒ ቤተሰብ ከምኡ ገለ። ሕጂ ንሽወደን ጥራይ ዘይኮነስ ንኻልኦት ሃገራት እውን ትወጽእ ኣላ ኣልኮምፒስ እሞ ጽቡቕ ዕድል ይምነየላ። ካብዚ ንላዕሊ እውን ካልእ ካቨሬጅ ገይሩ ልክዕ ከም ቲቪ ዝዓብየሉ መድረኽ ክርኢ ከኣ ተስፋ ይገብር። ኣነ እውን ዓቕመይ ከበርክት እየ ብዝከኣለኒ ማለት እዩ። ሳሚ፣ ኣብቲ ኩሉ ዓይነት ሞያታት ከም ዘለኻ መጠን፣ ብምኽንያት ኣውደ ዓመት እውን ዝተፈላለየ ዓቕምኻ ኣብ ሙዚቃ ኣነ ንባዕለይ ኣብዚ መሳርሕታት እውን ፈቲንካ ነርካ ዲኻ? ንፉዕ ኣይኮንኩን። ግን ዝማርኸኒ ጠባያት ኣብቲ ስነ ጥበብ ዓለም ከምዚ ዓይነት ኩሉ ዓውድታት ክትብል ኮላ ሰብ ክኢላ ክኸውን ከሎ ወይ እውን ከምቲ ዝበልካዮ ብናትካ ቋንቋ ክኸይድ ክፍትን እንከሎ ኣዝዩ ጽቡቕ ነገር እዩ እሞ ምናልባት ንተዓዘብትና ብዘረባ ከይነድርቖም እትብሎ ወይ ክትስምዖ ትደሊ፣ ብፍላይ ከዓ ምስ ትንሳኤ። ኣነስ ናይ ኣቦታትና እዚ ናይ ያሬድ እውን ይፍተወኒ እዩ። ከም ዝብለካ ዘለኹ እቶም ካህናትናን ደናግልናን መምሃራንና ብዓብዮም ወለድና። መበቆል ናይ ቤተክርስትያን እውን ያሬዳዊ እወ፣ ያሬዳዊ ግእዝ ስለ ዝኾነ በዚ ኣጋጣሚ እቲ ዝፈትዎ ኣነ ዝመልኮ ኢለ እዚ ስኽእሎ እየ ኢለ ዝሓስቦ ዜማ እዩ። ንዓይስ ዜማ ቅዳሴ ጥራይ እታ ዲያቆን ምልባስ እየ፣ ግን እቲ ብዓቢኡ ዜማ ክኢላ ቅኔ ዝገብር ገለ ዘይኮነሲ፣ እቲ ናይ ቅዳሴስ ደሓን እዩ። እሳሲ እታ ናይ ኣቦይሲ ደጊመያ እየ ዝብል፣ ምኽንያቱ ኣብኡስ ደሓን ይመስለኒ። ኣብኡስ ደፊረ ይኽእሎ እየ ክብል ይኽእል እዩ፣ ከም ድፍረት ከይቁጸር። ግን ነቶም መምሃራንና ኢዶም ከይንሰብሩ ካብ ኣቦይ ጀሚርካ ናይ ዜማ መምህር እዩ። ደጊመ እውን ከልዕሎም ደሊ በዓል ኣባ ዮናስን በዓል ኣባ ሃይለ ሚካኤል ኩሎም እዞም መሪጌታታት። እታ በኹሪ ሓፍተይ እውን እናቴ ነቢያት ትበሃል ሶራ ኣላትኒ። ድምጻ ብዘይ መጠን ጥዑም እዩ። ሕጂ ካብ ናይ ሎሚ ስብከት ኣብ ፋሲካ ዝበሃል ከስምዓካ ደስ ምበለኒ። እቲ ግእዝ እቶም ያሬዳውያን ከኣ ምሳና መድረኽ ናባኻ እዩ። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ትማሊ ምሸት ነዚኣ ምስ ደወልካለይ፣ ንትርጉሙ ክብለካ ኢለ። ኣባና ሓደ ንፉዕ መምህር መጺና ኣሎ። ንእሽተይ እዩ፣ መንእሰይ እዩ፣ ቴዎሎጂያን ማለት እዩ። ኣነ ፊሎዞፊ እየ ተማሂረ ድሓር 2 ዓመት፣ እሱ ቴዎሎጂ ዝወድአ ዲያቆን ኣለና። ክልተ ዲያቆናት ንፉዓት ኣለውና። በዚ ኣጋጣሚ ርሑስ ኣውደ ዓመት ክብሎም ደሊ። ትማሊ ደዊለሉ ነይረ። ወተንሥአ ምስ በልናሲ፣ ኣንታ እቲ ምሑር ሕትኡ ዓሚቕ ስለ ዝኾነስ ገለ ዘይትሕግዘኒ፣ ኣበየናይ ጥቕሲ እያ ትርከብ ኢለ ሓቲተዮ ነይረ። ካብ መዝሙር ዳዊት ዝተወስደት ጥቕሲ እያ ኢሉ እዚኣ። እዛ ወተንሥአ ክብላ ጸናሕኩ ናይ ግእዝ ዜማ፣ ክርስቶስ ምስ ተንስአ፣ ሎሚ ሎሚ ደኣ ኮሮና ግዳይ ገይርና ካብ ቤተ ክርስቲያን ታሽሙ ኮይና ኣብ ገዛና ኢና ነብዕሎ ዘለና እምበር፣ ምስ ተደወለ ፍርቂ ለይቲ ፋሲካ ምስ ተንስአ ዝዝየም ዜማ እዩ። ብደወልን ብሽምዓን ምስግጋር እዩ። ፋሲካ ትርጉሙ ምስግጋር እዩ። ሕጂ ኣብዚ ዘመን ምስግጋር እዚ እግዚኣብሄርሲ ካብ ድቃሱ፣ ወተንሥአ እግዚኣብሔር ከመ ዘንቃህ እምንዋም ይብል፣ ካብ ድቃሱ ከም ዝተንስአ ሰብ ተንስአ ይብል። ድቃሲ ንእሽተይ ሞት እያ። ኦኬ? ሕጂ ሞይቱ ኣይኮነን ንዓና። ጎቦ ኮይኑ ዝተንስአ ደኣ እዩ እቲ ኣምላኽ ኢልና ኢና ንኣምን፣ ከም ካቶሊካዊ ማለት እዩ። ከም ነቢት ሰትዩ ዝጭድር ጅግና ከኣ ኮይኑ ተንስአ፣ ብኸምቲ ነቲ ሓይሊ እዩ፣ ነቲ ብርትዐ ናቱ ብልክዕ እታ ትማሊ ዝመሃረኒ እየ ዝነግር ዘለኹ። ትትርጉምዋ። ዝጎደለኒ ይምልኣለይ ይኸውን ኣብቲ ዘለዎ ኮይኑ፣ ንጸላእቱ ክሳብ ሃዲሞም ንድሕሪት ክሳብ ዝምለሱ ሰዓሮም እዩ ዝብሎ። በቃ ንጸላእቱ፣ ንሞት እዩ ኣብቲ ቅዱስ ጳውሎስ ዝብሎ። ሕጂ ሞስትሊ ንሞት እዩ ይብለን። ንሱ ንሰይጣንን ንሞትን ሲ ጥቓ ጥቓ ታሽሙ ኣየቕረቦምን። ደቂሱ ሰብ ተደቂሱ ሲ ዳርጋ ዝሞተ እዩ። ንእሽተይ ሞት እያ እታ ድቃስ። ብድድ በቃ እታ ሳልሰይቲ መዓልቲ ምስ ኮነት፣ ሰንበት መዓልቲ ምስ ኮነት ሲ ብድድ ኢሉ እዩ ተሲኡ መጺኡ ክርስቶስ። ሕጂ እግዚኣብሄር ሲ ካብ ሞት ተንሲኡ እዩ ዝብል እቲ መዝሙረ ዳዊት፣ እቲ ያሬዳውያን ብኸበሮ ዝሃርምዎ ወተንስኣ ንምባል እዩ። ብጣዕሚ ዓሚቑ መልእኽቲ እዩ፣ ሳሚ። ብዙሕ ግዜ ዝገርመኒ ዝነበረ ሕቶታት፣ ኣብዚ ዕድሜኻ ዘሎካ ዕምቆት፣ ኣብቲ ብዙሕ ሞያታት ዝተኸበብካ ስለምንታይ ምዃኑ እውን ብኸፊል እቲ ሚስጥር ፈሊጠ ኣለኹ። ተዓዘብቲ እውን ፈሊጦም ኣለዉ። ምናልባት ኣነ ከይተንከፍክዎ ክሓልፍ ዝኽእል እዩ ወይ ከይተንከፍክዎ፣ ኣብ ህይወትካ ኣገደስቲ እዮም ዝበሃሉ ሰባት በዚ ኣጋጣሚ እዚ ርሑስ ኣውደ ዓመት እውን ክትብሎም ምእንታን ዕድል ክበካ። እሺ፣ መጀመርያ ንዓይ ብኩል ሰብ ጠቓሚ እዩ፣ ኦፍ ኮርስ። ንኩሎም ክዝክሮም ክበዝሓካ እዩ ምሑር። ብቐረባ ናተይ ዝብሎም ሰባት ብህይወት ክብለካ ክእል። ደው ክብል ክመሃር ክተብዕ ዝገበሩኒ ሰባት ኣለዉ። ሕጂ ሲ ውፅኢቶም እየ ዝብሎም። ሓደ ካብኦም ሕጂ ግርማይ ተስፋማርያም፣ ምስ ክብርቲ በዓልቲ ቤቱ ጽገ፣ ምስ ኩሎም ስድራ ቤት ኣሕዋተይ ደቁ ፋሚሉ፣ ክሳብ ሎሚ ኣጆኻ ብምባል ብኩሉ ዘተባብዕ ሓወይ እዩ። ናይ ብሓቂ ክልቲኦም ብፍላይ በዓልቲ ቤቱ እውን ብዘይ መጠን ርሕሩሓት ለጋሳት እዮም። ስድራ እዮም። ኣነ ብስድራ እየ ዝነብር ዘለኹ ስቶክሆልም። ኣብዚ ዘብጽሐበትኒ ሳሬና እውን ክዝክራ ይደሊ። ኣብ ኖርዌይ ሓፍቲ ኣላት። ንኩሎም ስድራ ቤተይ ኣሕዋተይ ትሽዓተ እዮም። ምኽንያቱ ኣብ ስቶክሆልም፣ ኣብ ኤውሮጳ፣ ኣብ ስደት፣ ኣብዚ ደረጃ እዚ ዘብጽሐትኒ ምስ ክቡር በዓል ቤታ ሕድራይ እውን ንሳ ምስ ደቃ ሳልሳይ ቆልዓ ገይራ ኣላ። ሕጂ ኪዳነ ተኽለ እውን፣ ኣቶ ኪዳነ ተኽለ ብቐረባ ትፈልጦ ኢኻ። ኣያይ ሰብኣይ ኣሞይ ምስ ክብርቲ በዓልቲ ቤቱ ሰብኣይ ኣሞይ እውን ኮምፒውተር፣ ፕሪንተር ገዚኡ ዘበገሰኒ እዩ። ኣብዚ ሽወደን መጀመርታ ምስ መጸኹ ብዘይ መጠን ኣርኣያ እዩ ንዓይ መምህረይ። ከምዚ ናይ ስራሕ ሰብ እዩ። ንነዊሕ እዋን ኣብ ህይወቱ ዝተዓወተ እዩ። ሕጂ ኩሉ ግዜ ክመጾ ከለኹ ዳርጋ ብዙሕ ምሸት ምሸት ምስኡ ክሕልፎ እየ ዝደሊ። ኩሉ ነገር ከዓ የውርሰኒ። ልክዕ ከምቲ ስቴፋን ዝበሃል ወዲ ኣለዎ፣ ክልቲኦም እሱን ኣሞይን ብዘይ መጠን እየ ክንእዶም ዝደሊ። ብዘይ ብኡ፣ ብዘይ እዚኦም ከም ዝበልኩኻ ክኾን ከሎ፣ ካብ ሻምናይ ክፍሊ ክሳብ ሕጂ ታተ ዘበለኒ ቀረባ ዓርከይ ከኣ ኣሎ፣ ፊልሞን ያዕቆብ ማለት እዩ። ኣብዚ ዕድል ገይረ ቅድሚኡ ስደት ወፅኤስ ብትምህርቲ ኣብ ሽወደን ኣብ PhD የፅንዕ ኣሎ። ኣዝዩ ብሉፅ ሰብ፣ ኣዝዩ ንፉዕ ሰብ እዩ። መግለፂ ዘይብሉ። እሶም እዮም ናብዚ ክመፁ ዝግባእ ክገርመካ። ተስፋ ይገብር እንተዝመፀለይስ ናብዚ ከማን ከምፅኦም ደለኹ። ምክንያቱ ኣርኣያ እዩ። ብትሕትና ይኹን ብትምህርቲ ይኹን ብተመክሮ መመሊሱ ዝበቁል ዘሎ ሰብ ኢለ እየ ዝገልፆ ፊልሞን ያዕቆብ። ንኩሉ እዚ ኢንተርቴይንመንታት፣ እዚ ኩሉ ስራሓት ንክገብር ዘተባብዓኒ ሰብ ከዓ ንሱ እዩ። ኣጆኻ ብምባል ኣብ ኩሉ ስራሓውተይ ወላ ስኢለ ንክመፅእ ከምዚ እኮ ቀሊል፣ ንዑ ቀሊል እዩ ኩሉ ነገር ኢለ እየ ዝገልፆ። ብዙሓት እዮም ክበዝሑኻ ስለ ዝኾኑ፣ ርሑስ ኣውደ ዓመት ክብሎም ኩሎም ተምሃሮይ እውን ክዝክሮም ደሊ። ምክንያቱ ኣብ ፍረ ሰላም ዝምህሮም ዝነበርኩ፣ በዚ ከባቢ መንደፈራ መራጉዝ ዝበሃል ዓዲ ዝምህሮም ዝነበርኩ፣ ኢንኬዛውያን መዘምራን፣ ካቶሊካውያን ኣብዚ ስቶክሆልም ዘለዉ ብቐረባ ኣጆኻ ዝብሉኒ ኣሕዋተይ ብዙሓት እዮም። መን ክሞ ክብለካ፣ at the same time ደቂ ገዛውተይ ከዓ፣ ደቂ ገዛ ባንዳ ጥልያን ኣብ ርሑቕን ኣብ ቀረባን ዘለዉ ኩላትና ኮታ ብሓፈሻ ስድራና፣ ኣብ ሓደ መኣዲ ከም ናይ ቀደም ተዘኪሩስ ንተኣኻኸበሉ ክፈጥረልና። ሕጂ ግን ብዓቢኡ ንኹሉ ጠርኒፋቶ እትርከብ፣ ንዓይ ከም ሞራል ኮይነ ዝብላ፣ ልክዕ ከም ወላዲተይ ዝገልጻ እውን ነገሰት ሓጎስ ሓፍተይ ምንኣስ በኹረይ ማለት እዩ። ንዓ እውን ኣብ ኣዲስ ኣበባ እያ ዘላ ምስ ስድራ ቤት ኩሎም ኣሕዋተይ ገጽኦም፣ ብፍላይ ግን ንሳ ኸኣ ንዓይሲ ከምዚ ፍልይቲ እያ። እንዴ፣ እዚኣ ክብለካ ይኽእል። ርሑስ ኣውደ ኣመት ይብሎም። ኩሎም ዝጸዋዕኮምን ዘይጸዋዕኮምን፣ ዝዘከርኮምን ዘይዘከርኮምን ከም ዝብለካ፣ ቤተሰብ ኣዝማደይ፣ ኣብዚ ሜንሽን ዘይገበርኮም ኣለዉ እዮም። ከም ዝበልኩኻ ግን እዞም ሰብ ብፍላይ ሰፊሕ ኔትወርክ እወ። እወ። ዳንኤል እውን፣ ዳንኤል ብስራት ካብቶም ምርኩስ ዝኾኑ ኣሕዋተይ ስለ ዝኾነ፣ ንኹሎም ተዓዘብቲ ንዖም ክተመስግኑለይ ምደለኹ። ሓደ መዓልቲ ኣብ ድላይ በጽሐስ ንዖም ገለ ነገር ክገብር ምደለኹ ማለት እዩ። ኣብ መወዳእታ ሳሚ፣ ብዙሕ ነገራት ኣትሪፍና ኢና፣ ምስ ዘሎ ግዜ ኩነታት ኣብ ግምት ብምእታው እዩ። ንብምልኦም መሳርሕትና ብሽሞም ብምጽዋዕ ብኣጋጣሚ በዓል ኣፋስጋ ምኽንያት ብምግባር፣ ኻልድ ዓብዱ ኣብ ዘለዎ፣ ኣብ ዝተፈላለየ ምሕደራ እውን፣ ኣብ ኣልኮምፒስ ምድላው ቦርድ ዝሰርሕ መሳርሕተይ፣ ከምኡ እውን ዳንኤል ዘመንፈስ ኣብ ዌብሳይት ዘይረኣዩ ናይ ኣልኮምፒስ ጀጋኑን እዮም እዚኣቶም። ኣብ ኣልኮምፒስ ደቂቕ ግዜ ብዘይመልእ ግዜ ኣብ ኣልኮምፒስ ድሕሪ ገጽ ዝተፈላለዩ ጽሑፋት ክወጹ ብምግባር ምስ ሓናን መሓመድ ሳልሕ ሓፍትና ብሓባር ኮይኖም ሰፊሕ ንጥፈታት ዘካይዱ ብኣካል እውን ዘይተረኣዩ እዮም። በብግዜኡ ኣብዚ እንዳምጻና ከነዛርቦም ኢና። ከምኡ እውን ንያት ሚካኤል ኣብዚ እውን ርኢኹሞ ነይርኩም ኢኹም። ኣብዚ ናይ ሎማዓንቲ መደብና ካብቶም ዝነበሩ፣ ሓፍትና ራሄል ተኽሉ ኣብ ኣልኮምፒስ ኣብ ክፍሊ ምድላው ዜናን ኣብ ኩሎም ዓውድታትን ዘላ ሓፍትና፣ ኣብዚ እዋን እዚ ኣብ ሕማማትን ኣብ ጾምን እያ ትርከብ። በዚ ኣጋጣሚ እዚ ንዓኣን ንኽቡር በዓል ቤታን፣ ከምኡ እውን ውላዳን፣ በዚ ኣጋጣሚ እዚ ንራሄል ኣብ ዘላቶ ርሑስ ኣውደ ኣመት ምስ ስድራ ቤታ ክንብላ ንደሊ። ከምኡ እውን ዶክተር ማሕሙድ ኣግሓ እውን ኣብ ኣልኮምፒስ ናይ ዓረብ ቋንቋ ከም ዳይሬክተርን ሓላፊ ኮይኑ ዝሰርሕ ዘሎ፣ ንዕኡ እውን ከምኡ። ኣማኑኤል ሳህለ ኣብ ዘለዎ ቦታ ርሑስ ኣውደ ኣመት ክንብሎ ንደሊ። ኣብ ዌብሳይትን ኣብ ዝተፈላለዩ ንጥፈታትን ናይ ኣልኮምፒስ ትግርኛ ዝሰርሕ ዘሎን ዝጸንሐን ሓውና እዩ። ከምኡ እውን ኣብ ወጻኢ ሃገር ኮይኑ ኣብ ኣልኮምፒስ ሰፊሕ ንጥፈታት ዘካይድ ናስር ኣሕመድዲን ናስሮቪች ብዝብል ኣብ ዌብሳይት ርኢኹሞ ክትኮኑ ትኽእሉ እዮም። ካብ መጀመርያ ኣልኮምፒስ ክጅመር ከሎን ኣብ ራድዮ ንጥፈታት፣ ቀረባ ግዜ ዝጅምር ራድዮ ንጥፈታት እውን ኣበርክቶ ክትገብር ዝጸንሐትን ንኣልኮምፒስ ብዝተፈላለየ መንገዲ ሰፊሕ ኣበርክቶ እትገብር ንእሽተይ ሓፍትና ሙና ሑሴን እውን ርሑስ ኣውደ ኣመት ክንብላ ንደሊ በዚ ኣጋጣሚ እዚ። ሳሚ ሓጎስ ኣብዚ ምሳና ኣሕሊፍዎ ኣሎ። ብዝተፈላለየ መንገዲ ንኣልኮምፒስ ኣብ ምድጋፍን ሞያዊ ኣበርክትኡ ኣብ ምግባርን ተራ ዝተጻወተ እዩ። ንዕኡ እውን ኣብዚ ምሳና ስለ ዘሎ ርሑስ ኣውደ ኣመት ሳሚ ክንብል ንኽእል። እዚ ድሕሪ ምባል ኣብ ቴክኒክ እዚ ትርእይዎ ዘለኹም ፕሮግራም ንኽመሓላለፍ ኣባኹም ንኽበጽሕ ሰፊሕ ጻዕርታት ካብ ዝገብሩ ሓደ ሉኣይ ካርታቤል፣ ከምኡ እውን ናይል ናስር ዝገብርዎ ንጥፈታት ዓብዪ እዩ። ኣብ ስቱድዮ ኮይኖም ሰፊሕ ምዕቡልን ሞያዊ ቴክኒካዊ ስራሕቲ ዝሰርሑ የሕዋትና፣ ከምኡ እውን ካሜራ ብምስኣል ብፍላይ ኣብ ዜናዊ ንጥፈታት ሰፊሕ ምንቅስቃስ ዝገብር መጅድ ኣሕመድ እውን በዚ ኣጋጣሚ እዚ ርሑስ ኣውደ ኣመት ንኹሎም ነዚኦም ክንብሎም ንኽእል። ናይ ዓረብ መሳርሕትና ሃኒ ናስር እውን ኣብ ናይ ዓረብ ዜና ትርእይዎ፣ መሳርሕትና እውን ንዕኡ እውን ርሑስ ኣውደ ዓመት ክንብሎ ንደሊ። ንኩልኹም ተኸታተልቲ መደብና ብሽመይን ብሽም ኩልኹም ተኸታተልቲ መደብን ነዞም ኩሎም ኣሕዋትና ርሑስ ኣውደ ዓመት ክንብሎም ንደሊ። ንዓመታ ከምዚ እዋን ንኩልኹም እቶም ጾምኩም ዝነበርኩም፣ ኣብ ስግደትን ኣብ ጾምን ዝነበርኩም እውን እንቋዕ ጾመ ልጓም ፈትሓልኩም ክብለኩም ይደሊ። ስጋብ ሕጂ ምሳኹም ዝጸናሕኩ ኣነ መሓሪ ብርሃም፣ ርሑስ ኣውደ ዓመት ደጊመ እንዳበልኩ፣ ንሳሚ ምናልባት ብሙዚቃ ገይሩ ክዓጽወልና ዕድል ብክራር ዶ ኢና። ወላ ብኦርጋን? ንስኻ ዝመረጽካዮ። እሺ። ስለቲ ጽቡቕ ግብርታትካ ኣይጉደልካ ምስጋናይ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ ኣይጉደልካ። ስለቲ ጽቡቕ ግብርታትካ ኣይጉደልካ ምስጋናይ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ ኣይጉደልካ። ዝፋንካ ይብጽሓለይ ምስጋናይ፣ ዝፋንካ ይምላለይ፣ ዝፋንካ ይምላለይ ኣምልኾይ፣ ዝፋንካ ይምላለይ፣ ዝፋንካ ይምላለይ ምስጋናይ፣ ዝፋንካ ይምላለይ፣ ዝፋንካ ይምላለይ ኣምልኾይ፣ ዝፋንካ ይምላለይ። ስቓይ ብልን ከመስግን፣ ስቓይ ብልን ክባርኸ፣ ሰናይካ ኩሉ ዘኪረ። ስቓይ ብልን ከመስግን፣ ስቓይ ብልን ክባርኸ፣ ሰናይካ ዘኪረ። ወሸለይ ኣብ ቅድሜኻ ጽቡቕ ተኾይንለይ፣ ወሸለይ ኣብ ቅድሜኻ ጽቡቕ ተኾይንለይ፣ ወሸለይ ኣብ ቅድሜኻ ጽቡቕ ተኾይንለይ፣ ወሸለይ ኣብ ቅድሜኻ እንተ ተፈትለይ። የሱስና ተንሲኡ ብስራት ይኺዱ ነገሩ፣ ኣምላኽና ተዓዊትናዩ፣ ንሕና እውን ክንዕወት ኢና። የሱስና ተንሲኡ ብስራት ይኺዱ ነገሩ፣ ኣምላኽና ተዓዊትናዩ፣ ንሕና እውን ክንዕወት ኢና። በዚ ኣጋጣሚ መዝሙር ናይ ፋሲካ እንዳዘመርኩ ክብሎ ዝደሊ፣ ዝጠዓመ ህይወት እንተለዎ፣ እቲ ዝጠዓመ እሞ ከዓ ዘይርከብ፣ ነቶም ዘወረሱና ወለደይ ከመስግን ደሊ ከም ዝበልኩ ምሑር። ምክንያቱ መማህራንና ኣብ ርሑቕን ቀረባን ዘለዉ ምስጋና ይግብኦም እዩ። ኣንተ ወይ ዝረሳዕክዋ ልቻ ምስ የማነ በዓል ቤታ፣ ንዓይ ኣሕዋተይ ቀረባ ጎነይ ዝብሎም ኣብዚ ዓዲ ስለ ዝኾኑ ንዖምን ምስ ሰሊሆም ጓሎም ምስ ሙሉእ ስድራ ቤት ንኩሎም ርሑስ ኣውደ ዓመት ክብል ይደሊ። ደጊመ ምሑር ንዓኻ ኸኣ ከመስግነካ ይደሊ። ምክንያቱ ናብዚ ኢንተርቪው ዝበቅዕ ሰብ ኣይኮንኩን ነይረ፣ ግን ኣውደ ዓመት ሓንቲ ይብሎምኒ ብምባል ንዝተገብረ መደብ ንኩሎም ኣባላት የመስግን። ብሩኽ ኣውደ ዓመት፣ ኣምላኽ ነዚ ሕማም ኣጥፊኡ ብትንሳኤኡ ይተዓረቐና ይብል። ከምቲ ዝበልክዎ ኣብዛ ሎሚ እትብል ፊልም ካብ ስቶክሆልም ትስራሕ ዘላ ዝዋስኡ ዘለዉ ብምሉኦም ተዋሳእቲ ኸኣ ከመስግኖም ደሊ። ኩሎም ተዓዘብቲ ኸኣ ላይክ ብምግባር፣ ኮመንት ብምግባር፣ ሼር ብምግባር ነቲ ንእሽተይ ይምህር እዩ ዝበልናዮ ስራሕ ከተባብዑናን ሞራል ክህቡናን ሓደራ ይብል። ርሑስ ፋሲካ፣ ርሑስ ትንሳኤ ንኩላትኩም ፈተውተይ ቤተሰብ። ኣሜን፣ ኣሜን። የቐንየልና ሳሚ። ታክ። ክቡራት ተኸታተልቲ መደብና፣ ንሎሚ ብምኽንያት በዓል ትንሳኤ ዘዳለናዮ ፍሉይ መደብ በዚ ተዛዚሙ ኣሎ። ንኹሎም ኣብ ስቱድዮ ነዚ ፕሮግራም እዚ ናብ ኣየር ክሓልፍ፣ ከምቲ ዓንተወይ ዝበልክዎ ብዝተፈላለየ መንገዲ ኣበርክቶ ዝገበሩ ኩሎም መሳርሕትና እንዳመስገንኩ፣ ናይ ሎሚ መደብ ሓውና ካልድ ዓብዱ ኣርሒቑ ኣሎ። ሎሚ ምሳና ክህሉ ይግብኦ ነይሩ፣ ኣጋጣሚ ኮይኑ መገሻ ስለ ዘሎ። ኣብ ዘለዎ ቦታ ግን ንኹሎም ምስ ስድራ ቤቱ፣ ምስ በዓልቲ ቤቱ ሰሚራ፣ ከምኡ እውን ምስ ደቁን ኩሎም ስድራ ቤትን ንኻልድ ዓብዱ እውን ደጊምና ርሑስ ኣውደ ኣመት ኣብዚ ምሳና ስለ ዘይተረኽበ ሎማዓንቲ እንዳበልኩ፣ ንሎሚ ዘዳለናዮ መደብ በዚ ወዲእና ኣለና። ኣብ ዝመጽእ ዘሎ ካልእ መደብ እዋንን ስጋዕ ንራኸብ። ሰላም፣ ደሓን ቀንዩ።